ጨና አዳም አብራዲ ኤረና ከመይትቅኒው ክብራት ሓተልቲ መደብ ጨና አዳም ናይሎም ትሕዝቶንሆ ክሳብ ፍጻመ መደብ ክትከታተሉ ዝዕድመኩም ወይኒ ሱሌማኒ ሰናይ ምክትታል በብኸባቢኡ እናስፋሕ ፍሕዝ ኸይድ ዘሎ ናይ መንነት ኩናት ንዓለም ኣስከብ ደሆደ ይኸውን እቲ ኣብዚ እዋን እዚ ኣዝዩ ዘርዕድ ነገር እቲ ኣብ ኤሮጳ ቅድሚ ከባቢ 70 ዓመታት ዝነበረ ናይ መንነት ኩናት ናብ ሃገራት ማእከላይ ምብራቕን ኣፍሪቃን ብሰፊሕ ናይ ምልባዕ ተኽእሎ ምህላው እዩ። ናይ መንነት ኩናት ኣብ መፈለምታ ዓመታት ዘመናዊት ኤሮጳ ኣብ እዋንቲ ኣብ መበል 16 ዘመን ዝነበረ ሃይማኖት ካቶሊክ ንምምሕያሽ ወይ እውን ንምጽጋን ዝተገብረ ምንቅስቓስ ወይ እውን ጽገናዊ ፍሕሕታ ጀሚሩ። ድሕሪ ደርጋ ሓደ ዘመን ማለት 100 ዓመታት ዝኸደ ንሃገረ ጀርመን ፍጹም ዝዕነወን ብዘይ ሰብ ዘትረፈን ጀምላዊ ህልቂትን ዓመጻትን ሓድጉ ኮይኑ ድማ ክሳብ እውን ምቕልቃል ሰውራ ፈረንሳ ሓያል ዝጽልውኦም ኣስካሕካሕቲ ማዕበላዊ ፍጻሜታት መሪሕዩ። ምስ ኢንዱስትሪያዊ ሰውራት ተሓሒዙ ምቕልቃል ዲሞክራሲ ኣብ መበል 19 ዘመን ሃገራውነት ከም ቀንድን መሪሕ ፖለቲካዊ ሓይሊ ኣብ ኤሮጳ ምስ ፈለቐ ኣብ ሓፂር ግዜ ክሳብ ሰሜናዊ ምዕራብ ኤሮጳን ናብ ደቡብን ምብራቕን ኣስፋሕፊሑ። ኣብ ዝሓለፉ 100 ዓመታት ኣብ ከም ሕብሪ ብዙሓዊ ሃገራዊ ኢምፔራጦርያውነት ኣብ ኤሮጳን ከምኡውን ኣብ ማእከላይ ምብራቕ ናብ ጀምላዊ ህልቂትን ምጽናት ዓሌትን ዘምርሑ ናይ መንነት ኩናት ልዕሊ 100 ሚልዮን ሰባት ህይወቶም ሲኢኖም እዮም። ናይ ቀረባ ቅልውላዋት ምስ ንርኢ ከምቲ ኣብ 1990ታት ዝነበረ ኩናት ዩጎስላቪያ፣ ግጭት ኩርዲስታን፣ ግጭት ግሪክ ቱርኪ ብዛዕባ ሳይፕሮስ፣ ጎነፅ ኣብ ሃገራት ካውካሶስ ከምኡውን ብዓቢኡ ግጭት እስራኤልን ፍልስጤምን ደወል መቃልሕቲ ዘስካሕክሕ ነውፅን ምልዓዓልን ናይ መንነት ኩናት ኮይኖም ክሳብ ክንደይ ሓደገኛታት ምዃኖም ዓለም ብግብሪ ሪኣያ። ዕምቆትን ትርጉምን መንነት ምስኡ ዝተሓሓዝ ፍልስፍና ይረድእዎ ኣይረድእዎ ኣብ ህሉ ፖለቲካዊ ኩነታት ኤርትራ ሎሚ ጽልኢ ዓሌትነት ጎነፅ ኣብ ልዕልቲ ኣይወገናን ወይ እውን ኣይወዲ ብሄርናን ወዲ ዓሌትናን ወዲ ሃይማኖትናን ዝብልዎ ወገን እናሰንዘሩ ንነብሶም ናይ መንነት ተቓለስቲ ዝሰምዩ ጉጅለታት ከም ቃንጥሻ ንጎንጎ ይፈልቁለው። ስደት፣ ማሕበራዊ ቅልውላው፣ ፖለቲካዊ ቀውሲ ሕብረተሰብ ኤርትራ ዝፈጠሮም እዮም። ገለ ካብኣቶም ክሳብ ብጎነፅን ምጽናት ካልኦት ዓሌታትን መንነታዊ ክብሮምን ልዕልንኦምን ከም ዘረጋግጹ ብዘይ ሕብእብእ ብቓልዕ ኣብ ማሕበራዊ ሚድያ ዝሰብኩ እዮም። ናይ መንነት ኩናት ብኻራ ፀወታ ከም ዝኾነ ውግእ ሕድሕድ ኢትዮጵያን ኩሎም እቶም ኣብ ዝረሳሕ ናይ መንነት መልክዕ ዘተሓዝዎ ኩናት ዝተሳተፉ ወገናት እቲ ዝደለይዎን ከየባተኹ ቅድሚ ምብራዕ እዚ ኩናት ንዓመታት ዝሰርሕሉ ናይ መንነት ቃልስታትን ኣፈላላይን ጽልእን ዝዘርእዎ ዘርእዩ። ኣነ ዝበለጽኩየ መንነተይ ከምዚዩ ወዲ ሃገረይ ኩስቶስ ተባህለ ዓሌት ብመንነት ስለ ዘይቀርበኒ ክጠፋ ኣለዎ፣ ክፉእ ክጎንፎ ኣለዎ። ካልእ ዝተተረፈ ልዕልና መንነታዊ ክብረይ ተረዲኡ ከም ልኸንን ክግዛኣንን ኣለዎ ዘካተተ ቱታታት ፈቕድኡ። ነቲ ንምልእቲ ኤሮጳ ንዓመታት ንማይት ዓመታት ንድሕሪት ዝመለሰን ህይወት ሚልዮናት ዝወሰደን ካልኣይ ኩናት ዓለም ዝኸተለ ተራ ዝረባ ሓደ ጽሉል ወይ ዓሌታዊ ኣዶልፍ ሂትለር ዝተባህለ ሰብኣይ ዝጥዕም ቃናታት ኣብ ጎረቤትና ኣብታ መእሰሪኡ ዝተፈንጠሐ መኾስተር ትመስል ገዕዛይ ሃገረ ኢትዮጵያ ጽቡቕ ፈሊቑ ዓብዩን ጎቢዙን
ዘስካሕክሕ ማሕበራዊ ሕሰምን መከራን ኣብ ህዝብታት ኣውሪዱ ከይኣክል ጎረባብቲ ኣህዛብ እውን ኣብዚ ብኻራ ጾወታ ዝመስል ኩናት መንነት ንምእላኽ ወይ እውን ንምዕዳም ፍሑኽ ይበሃል ኣሎ። ህዝቢ ምብራቕ ኣፍሪቃ ካብ ሓድጊ ናይ መንነት ኩናት ንኽመሃር ንታሪኽ ሂትለራዊት ጀርመን 1940ታት ኣይኮነን ክውከስ ኣለዎ። ኣብ ምድሪ ቤቱ ኣብ ሩዋንዳ ህይወት ሚልዮናት ዓሌት ቱትስን ሁቱን ደቂ ሓደ ዓዲ መዋልቲ መዋስቲ ደቂ ሓደ ሃገር ደቂ ሓደ ሩባ ዘህለቐ ጀምላዊ ህልቂት ኣለዎ። እዚ ፍጻሜ ርሑቕ ኣብ ዘይኮነ ኣብ 1994 ይጋጢሙ 30 ዓመታት ዘይመልአ ፍጻሜ እዩ። ሎሚ ኣብ ማሕበራዊ ሚድያ ከም መዘናግዒ ከም ተራ ዘረባ ከምኡውን ኣብ ድግስ ኣብ ውራይ ኣብ ምትእኻኻባት ብመበቆልካ ምሕባን ባህላውን ሃይማኖታውን ውግዕታትካን ኣልባሳትካን ምንፋቕ ምኽዳን ምዝውታርን ምስ ናይ መንነት ኣኽራርነት ኣተሓሒዞም ኣብ ዝነብሩለን ሃገራት ምዕራብ ኣብ ዝነጥፍሉ ናይ ጉልበት ዕዮታት ከይተረፈ ክዳን ሓበሻ ገይሮም ስራሕ ክወፍሩ ቁሩብ ዝተርፎም ብዙሓት እዮም። ካብ ምንፋቕ ካብ ብመንነትካ ምሕጓስ ካብቲ ብቐሊል መን ምዃንካ ንምንጋር ዝመስል ተራ ስምዒት ዝብገስ ድማ ኣይኮነን። ካብቲ ኣብ እምሮኻ ዝለሓገ ኣነ ዝበለፅኩ እየ ኣነ ነዚየ ዝመስል ካልእ ኩሉ ከባቢ ዘሎ ክፉእን ዘይጽቡቕን ናብ ጽድቂ ዘይመርሕን መንገዲ እዩ ዝብል ኣኽራርን ፈራድን ኣተሓሳስባ እዩ። ሕሉፍ ተሓሊፉ ኣቦይን ኣባሓጎይን ኣርዕድ ተሰኪሞም ክልተ ብዑር ኣላፊኖም ምስ ምድሪ ሕጊግ እናበሉ ካዕበሮ ሃፅና ተሓልቡ ይሓርሱ ነይሮም እዮም። እዙይ መንነተይ ብትራክተር ተሓርሲ እኽሊ ኣይበልዕን እየ። መግለፂ መንነተይ እዝዩ ዝጥዕም ብርግጽ ብሓቂ ክሳብ ከምዚ ዝኸደ ዘሰንብድ ኣኽራርነት ብስም ባህልን ሃይማኖታዊ ወግዕታትን ኣቦታት ዝጥምዘዝ ትርጉማት መሊኡ። ኣብ ኣሜሪካ ኣብ ሕክምና ንእትዓይቲ ጓል ዓድኻ ጓል ኣንስተይቲ ጥልፊ ጌራ ኣብ ትተዓየሉ ሆስፒታል ዘይሰርሐት ጎና ንምንታይ ተኸድነት ኢልካ ዝውርወር ፀርፍታት እሞ ድማ ስድነትካ ብዙሓት ሰዓብቲ ከም ተጥሪ ዝገብረካ እዋን መብጻሕና ከም ሕብረተሰብ ኣፍራሕን ኣሰንባድን እዩ። ናይ መንነት ኩናት ሓደ ንግሆ ብኸበድቲ ብረታት ዝፍልም ህጁም ኣይኮነን። فخم كبل تركا مركتات زساسي أمرو بزحات كشبعون كبكعون زتصنح مرزن جنبنيو اتي نعخازي مستأكا نقرات نزقبرو سبات بمخنيات باهلي هايمانوتن كالو اتبلو من النتاوي امنتاتن كتسلق كتسيين كساب كتقفقون كخوالون اتمني فولين ونا من سبز مسلكا خلخا ندقخا تسألمات تزرق زي نقل واقع دنقرنا خازخوني متأي تزرق كمزلخا حسب اتوم قدات اتوم مساي حدا من النت يبلو من اتبلوم تراي كونن اتوم ابتفتصوم كفوق ناي من النت كوينات موائلوم كساقيو اتفردوم زلخا ولد كان حد قانون يوم كساب لومي اتسمعن علم زنقتقت ناي من النت كوينات بقللو كابتي قربيتكا بحبرو زرقو بهلون هايمانوتون مزيانن مقلالن احفشكا مورادن كابتن دقخات تحلفو قرز طعم قندما نايتم كحتن تصل انزرقي نحنا كو اندا قلينا فوليات وي صريات عليتينا زبل ترت لنفسه كف علتاو نطفتات مس مننتاو ترجم متححز
ካብ ከባቢኻ ወይ ሃገርካ ንእትብሎም ሰባት ብኣኽራሪ እምነታት ከተሕፍር ወይ እውን ከተዋርድ ኣብቲ ስኻ ቁኑዑ እትብሎ መስመር ንምምጻእ ብኣልባሳት ቁኖ ኣገባብ ኣነባብራን ምስሉ ኩነታት ዓለም ዘይከይድ ትጽቢታት ምሕዳር ምስሉ ኩነታት መነባብሮኦም ዝኸይድ ትጽቢታት ምሕዳር ኣብ ናጽነት ዘይምእማን ነቲ ስኻ ትደልዮን መግለጺ መንነተይ ትብሎን ነዘየማልኡ ምንጻል ንመውስቦ ንስራሕን ዕሉታውን ንጥፈታትን ርክባትን ምሕዝነትን ኣብ ጸቢብ ዓንኬል ምሕጻር ካልኦት ዓሌታትን ህዝብታትን ዝተሓትዮም ኢልካ ምእማን ዝኣመሰሉ ኣብ ዕለታዊ ህይወት ብቐጻሊ ዝዝውተሩ ደቀቕቲ ርድኢታት ወይ እውን ፍጻመታት እዩ ዝዝራእ ናይ መንነት ኩናት ጃምላዊ ህልቂትን ምትህንኻትን ኩናትን መከራን ከዓ ዓጺድ ይኸውን ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ክቡራት ተኸታተልትና ናይ ሎሚ ትሕዝቶ መደብ ጨና ኣዳም እዚ ትከታተልዎ ዝጸናሕኩም ነይሩ። ኣብ ዝመጽእ ሰሙን ብኻልእ ኣርእስቲ ንኽንራኸብ ሰናይ ቅነ هذه إذاعة إرنا هنا إذاعة إرنا الدولية